ብደሓን መጻኹም። እዚ ኣታ ቲቪ ቻነል እዩ። ሰላማት ክቡራት ተዓዘብትና፣ ሎማዓንቲ ከነመሓላልፈልኩም ንደልዮ መልእኽቲ ብዛዕባ ሳብስክራይብ ምግባር ክንነግረኩም ኢልና ኢና። እቲ ሳብስክሪፕሽን እንድሕር ደይብልኩም፣ እቲ ናትና ሓደሽቲ ቪድዮታት ደድወፀ ክትረኽብዎ ስለ ደይትኽእሉ፣ ሳብስክራይብ ክትገብሩ ንዕድመኩም። ካብ ኣታ ቲቪ። ሰላማት ክቡራት ተዓዘብቲ፣ እዚ መደብ ዕላል ምስ ኣዴና ኣብረሀት ዝገበረቶ ርግኣለም ኣብርሃም ብዛዕባ ሓዳር ኣብ ግዜአንን ኣብዚ እዋን ዘሎ ፍልልይ ኣግፊሐን ከብርሃልና እየን። ኣብቲ ዕላል ለንደን ኢለን ንገልጻ እምበር፣ ንኹሉ ኣብዚ ሕጂ ወለዶ ዘሎ ብዙሕ ትምህርቲ ዝሓዘለ ስለ ዝኾነ፣ ጽን ኢልና ኩላትና ንከታተሎ። ክቡራት ተዓዘብትና፣ ብሽመይን ብሽም ኣታ ቲቪን ንሎም መዓልቲ ምስ ኣደይ ኣብረሀት ዕላል ክንቅጽል ኢና። ሽመይ ይርጋለም ራዲካል ይበሃል። ኣደይ ኣብረሀት፣ እንኳዕ ደሓን መጻእኽን። መሊሰ ደጊመ ደጋጊመ ብሽመይን ብስም ኣታ ቲቪን ከመስግነክን ይፈቱ። ንሎም ምሸት ወይ ንሎም መዓልቲ ኣቕሪብናዮ ዘለና መደባት ካብቲ ዝሓለፈ፣ ኣብ ዝሓለፈ ናይ ሓዳር ኩነታት ዕዉትን ፍትሕ ከም ደይነበረ እዩ ዳርጋ ኣብቲ መግለጺ ከም ዝሰማዕክዎ። ኣብቲ እዋንትስ ፍትሕ ኣይነበረን ድዩ? ነይሩ። ፍትሕ ግን ከምዚ ናይ ሕጂ ዘይኮነ፣ ካብ 1000 ሓደ ወይ ሰለስተ እዩ ዝርከብ እቲ ፍትሕ ዝበሃል። ንሱ ከዓ ብሓማት ብንዕልቲ ብሓም ዝመፅእ እምበር ሰብኣይን ሰበይትን ኣይፃሉን እዮም። ተፃሊኦም ኣይፋትሑን እዮም ካብ ዝገርመኪ። ግን ብሓማት ብንዕልቲ መፅእ፣ ኣቦኣ ጓለይ ብንዕልትን ብሓማታን ትዋረስ እታ ኮይና እያ። ስለምንታይ ኢሉ ኣቦ ጓል ዋሕስ ዓግት፣ ዋሕስ ስለ ዘለዋ ዋሕስ ዕገት፣ ዋሕስ መፅእ፣ ዝጎደለ ይሕተት። ክትፍታሕ ከላ ኣብ ሓንቲ ገዛ ምድሪ ቤትን ውሻጠን ዝበሃል ኣሎ። ምድሪ ቤት ንሰብኣይ ይወሃብ፣ ውሻጠ ከዓ ንሰበይቲ። እታ ውሻጠ መጎጎ ዘለዋ፣ ፃሕሊ መስርሒ ዘለዋ ኩሉ እያ። እታ ምድሪ ቤት ከዓ ማይ ዝርከቦ፣ ዝቕድሖ፣ ዕንጨይቲ ዝቕመጦ ከዓ እዩ። ሕጂ እሳ ካብኡ ከይዳ ትወስድ፣ ንሱ እውን ካብቲ ውሻጠ ከይዱ ማይ ይወስድ። እቶም ቆልዑ ኣቦ ይስእኑን እዮም። ምክንያቱ ኣቦም ኣብ ምድሪ ቤት ኣሎ፣ እቲኦም ውሻጠ ኣላ። ፍትሕ እውን ኣይፈልጥዎን እዮም። ፍትሕ ነይሩ እዩ፣ እዛ ጓለይ ግን ፍትሓኒ። እቲ ፍትሕ ግን ብሽማግለ፣ ብዓበይቲ ዓዲ፣ ብወለዲ፣ ቀዳማይ ነገር ቃል ኪዳን ክቡር ስለ ዝኾነ፣ ቃል ኪዳን ክፈርስ ከም ዘይብሉ፣ እታ ዝመሓልካላ ሰዓትን እቲ ዝመሓለካ ካህን ኣሎ። ስለምንታይ ዝብል ዕላማ ኣሎ። እቲ እግዚኣብሄር ዝሃቦ ይዕረቕ እዩ ሽዑ። ደሓን በሉ ተጋጊና እዮም፣ ይዕረቑ እዮም። እቲ ሓደ ክልተ ፅንዕ ዝበለ ግን ኣደን ኣቦን እንድሕር ፈትዩ ሰብኣይ፣ ሰበይቲ እንታይ ትኹን? ናይ ግድን ትፍታሕ ኣለዋ። ተፈቲሓ፣ እሱ ምድሪ ቤት፣ እሳ ውሻጠ። ኣስመራ ተኾይና ከዓ ፕሪሞ ሴኮንዶ፣ ቀዳማይ ክፍሊ፣ ካልኣይ ክፍሊ ሒዞም፣ ካብታ ዝሰርሓ ብርኪ ስለ ዝኾነት ፍርቂ መሃያ ምስጢርካ ትበልዕ። ሓረስታይ ተኾይኑ ከዓ ፍርቂ ካብ ሓረሳ ከዓ ደቁ ይቕልብ ማለት እዩ። እቲ ሕጊ ንመን እዩ? ነቶም ቆልዑ እዩ። እሳ ሰበይቲ ይኮነ ነቲ ሰብኣይ። ኣቦኦም ንመን ዝቕልብ ዘሎ ደቁ? እቲ ናይ ኣቦ ስራሕ ተረሲዑ ኣሎ ዝብሎ ዘለኹ ብሰዓት ዝኣነ እኮ እቲ ምፍታሕ ጥራይ ኣይኮነን። እቲ መሰል ናይ ወላዲ ናይ ኣቦ እውን ይገድፍዎ ኣለዉ እቶም ደቅና። ሰበይቲ ተሓየለት እኮ ደቁ ሰብኣይ መንዚዑ ክወስድ ይኽእል እዩ። ደቀይ እኮ እዮም እዚኦም፣ ካብ የምፅኢት እዮም። ሽጉርቲ ዶ ካብ መደረ ካብ ሽጉርቲ እዚኣቶም ደቁ እንዲዮም። መሰል ኣለዎ። ኣብዚኣ ግን ነብሰይ ትጥዓመሉ ካብ ብርታኹም ጠቕሊልኩም ትወፁ ኣበይ ከም ዘለዉ እውን ኣይትፈልጥን ኢኹም። ናይ ብሓቂ መብዛሕትኹም ሓቂ ከለኽን። ነ፣ ናይ ልበይ መብዛሕትኹም ደቀይ፣ ኣነስ ገዛእ ርእሰይ ጓል የብለይን፣ ኣደ ወዳት እየ፣ ግን መብዛሕትኹም ከምኣ ትገብሩ። ኣነ ከዓ ኣቦይ፣ ምክንያቱ እቶም ቆልዑ ስለ ዘብርሂኒ። ኣቦይ ኣበይ ኣሎ፣ ኣቦይ የብለይን ኢሉ ነደ ክሓቶ ከሎ እንታይ ኮይኑ ይስምዓኩም? ኣብ ዓድና ኣቦኡ ዝሞተ ቆልዓ፣ እዞም ደቅና ኣቦየ ኢሉ ክቕበሎ እንድሕር ኣቦ የብለይን ድዩ ይሓትት። ከየስተማሰለ ኣቦኻ ኢልካ፣ ወላ ነቲ ጎረቤት ንዕኡ ኣቦ ኢሉ ስለ ዘይፈልጦ። ስጋዕ ዝዓቢ፣ ስጋዕ ልቢ ዝገብር፣ ዘኽቲሙ ከይዓቢ። ኣብዚ ግን ከምኡ የለን። ኣቦኻ ዳርጋ፣ ሓወቦኻ ዳርጋ ኣቦኻ፣ ኣኮኻ ዳርጋ ኣዴኻ በሃል ነይሩ። የለን እዚ። ምኽንያቱ ካባኻትኩም ስለ ዝረሓቐ፣ ኣቦ ሓወቦ ይመጽእ፣ ኣኮ ይመጽእ። ኣቦና ኣደን ዘይሓቆፍኩሞ ከመይ ገይሩ ክመጽእ ኣይክእልን። ስለዚ ይርጋለም ጓለይ ፍትሕ ኣይነበረን ዘይኮነሲ ፍትሕ ነይሩ፣ ግን ከምዚ ናይ ሕጂ ኣይኮነን። ናታትክን ትርር ኢላ እያ። ከመይ ዓዲ እንግሊዝ ስለ ዝቐረብኩ። ኣደ ኣብረት ኣብዚኣ ግን ብጠቕላላሲ ሕራይ። ናይ ዓዲ እንግሊዝ ዘይኮነ ጥራይ ብሃገር ደረጃ ብዓለም ደረጃ እንዲኻ ትሪኦ። ዝሃብክና ቅቡል እዩ። ግን ክትሪኦ ከለኻ እተን ደቂ ኣንስትዮ ተራ እቶም ደቂ ተባዕትዮ ተሩ ኾኑ ነናህና ጉድለት ኣለና፣ ነናህና ቀቢልክና ኣብ መንጎ ቆልዑት ኣለዉ። ኣብ መንጎ ቆልዑት ክህሉ ከለዉ ግን ብጠቕላላ ኣብ ሰብኡት ዝረአ ዋላ እታ ኣደ ትስራሕ ኣይትስራሕ እንድሕር ካብኣ ተፈልዮም ነቶም ኣቆልዑት ምስ ኣለኪሞም እዮም ዝርስዕዎም። እዚ ከመይ ትርእዮ? ብርዓም ደስ ዝነቅፍ ሰብ ከዓ ሰበይቲ እንድሕር ጸኒዐስ ደቀይ ከዓ ኣይደልን ሲ ኣይበሃልን እዩ። ደቀይ ሃብኒ ዝበሃል መሰል ኣለኩም። ከምዚ ገንዘብ ናይ ስጋ ኮይኑ እኳ ገንዘበይ ምቐለኒ፣ ገንዘበይ ሃብኒ ትብል፣ ውላደይ ሃብኒ ክብል ከዓ ቀሊል ሰብኣይ። ኣባ እኮ እያ ንኻ ንዖም ትጸቕጠሎም። ተፈላለዮም እንዴ? እቶም ደቀይ ክሪኦም እየ። ሰሙን ምሳይ ግበሩ፣ ሰሙን ምሳኺ። ወርሒ ግበሩ ምሳይ፣ ወርሒ ምሳኺ። እዚኣ ኩሉ ግዜ የብለና፣ ሓዳር የብለና፣ ገበሩ ከቕምጥዋ ኣይክእሉን። መፂኦም ዓርቢ ድዩ ወሲዶም ቀዳም ሰንበት ምስኦም ኣውዒሎም ክመልሶም ይኸዱ። እቲ ገንዘብ ከም ዝብለካ ዓዲ እንግሊዝ ዝቕልበና ክንስኻትክን ስለ ዝቐረብክን እውን ገንዘብ ዲሃብካ ይብለኒ ኣነ ሰብኣይ ሕጂ። ምክንያቱ እታ መባእሲ ትኸውን ዘላ ቀለብ ስለ ዘለክን ጥራይ እዩ። ናይ ብሓቂ ክዛረበካ ኣነ ንዓይ ኮይኑ ዝስምዓኒ እቶም ምሁራት እንድዒ። ንዓይ ግን ዋ እንታይ እዚ ሰላም ዝኸልኣኒ ዘሎ እንግሊዝ ትቐልበኒ እዚኣ ኣላ። ካብ ብዙሓት ከዓ ሰሚዐ እየ። ጽቡቕ ኣለኺ። ናይዚ ዓዲ እንዲ ስደ ኣብርሃት ሕጂ እዚ ነቕርቦ መደብ ንኹሉ እንድዩ ኣብዚ ሕጂ ግዜ ዘሎ ሓዳር እዩ። ነዚ ዓዲ እዚ ጥራይ ናይ ዓዲ እንግሊዝ ዘይኮነሲ ኣብ ሙሉእ ዓለም ዋላ ኣብ ዓድና ከይተረፈ ዝረአ ዘሎ እዩ እዚ። ሕጂ ሲ ካብዚ ዝሃብክና ምኽርታት ተበጊስና በቲ ዋልድ ይኹን በቲ ወዳት ክንርድኦ ተስፋ ገብር። ናይ ግድን ክትርድእዎ ኣለኩም እምበር። ሽማግለ እኮ ይዓርቀካኒ። ኣነ ናተይ ገዛ ርእሰይ ናይ ከ ናተይ ከም ፃርክሲ ሰብኣይ ኣብ ርእሰይ ወሊዱ ናብ ዓድና ነውሪ እንድዩ ወሊዱ ተባሂሉ ኣነ ተረዳእኒ ንዓሻ እያ ይመስለኒ። ስድራ ግን ክፀለሉ ደልዮም። ሕጂ ቦይ እታ ጓለይ ኣብ ርእሲኣ ወሊዱላ ኢሉ ብሓስ ዓጊቱ ከፋትሐኒ መፂኡ። ተቋፂሩ በቃ ወሲዱንስ ካብ ዓረበይ ደቀይ ሒዘን ገዛና መፂአ። ናበይ ዋ ምስ ሰብኣይ ይሕሸኒ። ኣትፌራ ወሊዱ ብእሲ ክይውለድ ዘይሕዋት ብኾንዎ ተኻሒሰ። ካሕሳ ትበሃል ኣሎ። ብሽማግለ በቃ ተኻሒሰ። ትኸብር እምበር ኣይትሓስርን ኢኻ። እዚኣ እንታይ እያ? ምጽማም እያ። ሕጂ ኣነ እንታይ ሓሲበ? ደቀይ ሒዘስ እንዳባሓጎኦም ኮፍ ኢሎም እንታይ ክገብሮም? መን ኣቦኦም ክኸውን? ደንጊጨ ይመስልኩ። ከም ደቀይ ስለምንታይ ኣነ ኣቦኦም ብህይወት ከሎ እንዳባሓጎኦም ተደርብዮም ዝዓብዩ? ዝዓለበይ ክቕመጥ ኣነ ደቀይ ሒዘ። ቀለብ ቆልዓ ቀልበኒ እዩ። ኣቦ ግን ይብለኒ። ስለምንታይ? እዚኣ ደቀይ ሒዘ ከምዚኣ ገይረ ሰለስቲአን ሒዘየን ገዛ ከይደ። ኣቦይ ገና ክካሰስ ፍርዲ ክማወት እንዳሓሰበ ጓል፣ ኣቦ ጓል ጓል፣ ኣቦ ጓል ምስ ጓል ጓል ኢሉ ሽዑ ኣቦይ ጸሊኡኒ ማለት። ደቀይ ግን ምስ ኣቦኦም ኣዕብየ እየ። ኣነ እኮ ንስኻትክንሲ ኣይተደገፍክኒ እኮ እየ ነይረ ኣለኹ። ግን ምእንቲ እተን ደቅኽንሲ ኣይተጸመምክን። ሓዳርሲ ካብ ኣፍንጫኻ ስጋዕ ዓይንኻ ኣይኮነትን። ደም ስንስ ካብ ጡፍ ትብሎስ ትውዕጦ በዝሕ ዝበሃል ኣሎ። እቲ መሪር ነገር ካብቲ ናይ ሓዳር እቲ ጽቡቕ ነገር እቲ መሪር ይበዝሕ እንድዩ። ነቲ መሪር ኣጥፊእካ ግን ጽቡቕ ኢኻ ትኸውን። ሰብኣይኩም ሰበይትኹም፣ ወድኹም ጓልኩም ንሓንቲ ኣይኮነትን። ሰለስተ ተወሊድካ ሰብኣይ፣ ራብዓይቲ ሰበይትኻ ንዓኣ ኢኻ ክትኣልያ ኢኻ። ጓልካ ሰለስተ ተወሊድኪ፣ ራብዓይ ከዓ ሰብኣይኪ። ከምቲ እውን ደቂ ክትኣልዮ። ምኽንያቱ ደቅኹም ኣጎቢስኩም እግዚኣብሔር ኣምላኽ እንተሂብኩም፣ ሓዳሮም ትምህርቶም ምስ ወድኡ፣ ንሕና ኣብዚ ዓዲ ዲግሪ እዩ፣ ብዓድና ግን እቲ ዲግሪ ዝበሃል መርዓ እንድዩ። ኣመርዕዮም ሓዳሮም ምስ ወጹ መነ መን እዮም ተርፉ? ሰብኣይን ሰበይትን። ንዓና ኪደና ኢና፣ ቤተክርስትያን ኣይኮነን። ስጋይ ስጋኻ እንዳተባሃለ። ኣብዚኣ ግን በበይኑ። ሰብኣይ በይኑ ኣብ ገዝኡ ተዓጽዩ፣ በይኑ ሓዳር ኣይገብርን ኸኣ እኮ፣ ተዓጽዩ እዩ ዝመውት ኣብ ስደት ዘሎ ሰብኣይ። ገዝኡን ማሙቑን ገዲፉ። ሰብኣይ እኮ ብጻዕሉ እንድሕር ደሊኻ ሓቂ ከይንበኪ። ምኽንያቱ እቲ መቐረት ናይ ደቁ እቲ ቦየ፣ እቲ ርእሱ ምሓዝ፣ እቲ ክሳዱ ምሕንጋር፣ እንድሕር ምስ ደቁ ዘየሎ ይረኽቦ። ኣይረኽበን። ሓቂ ከለኺ ኣደይ ኣብረሀት፣ እዚ ተወፂኡ ኣሎ እቲ ሰብኣይ እውን። ኦኬ። እቲ ድኹም ጎኑ እሱ እንድዩ፣ እዚ እቲ ሰብኣይ ይውጻዕ ኣሎ ናይ ብሓቂ። እወ። ዋላ እኳ እታ ኣደ ተዕብቶ ሃለወት፣ ተወፂኡ ኣሎ። ሰብኣይ ይጽምዎ ኣሎ፣ በይኑ ኸውን ኣሎ። እወ፣ በቃ። ግን በጀካ እዚኦም ከ ኣለዉ። ነዞም ኣብዚ ደለዉ ደቆም ገዲፎም ጌና ከይደልደሉ ካብኣቶም ድንእሻ ዓዲ ከይዶም ድምርዓዉ ከ ደኣ እንታይ ምበልክዮም? እዚኦም ደኣ ከይሞቱ ከለዉ ተቐብሩ። ምዉታት ዘይቅቡራት ኣለዉ። እዚ ምዉት ዘይቅቡር እዩ። ኣብዚ ሰበይቲ ገዲፉ ኣብ ዓድና ከይትምርዖ ሬሳ ምዉት ዘይቅቡር። ምዉት ዘይቅቡር እየ ዝብሎ እዚ። እሞ ክቡራት ተዓዘብትና፣ ካብዚ ቀዳማይ ክፋል፣ ካልኣይ እሞ ክቡራት ተዓዘብትና፣ ካብዚ ቀዳማይ ክፋል፣ ካልኣይ ክፋል ዝተረኸቶ ኣደይ ኣብርሀት፣ ናይ ብሓቂ ዓቢ ትምህርቲ ተማሂርና እየ ክብል ዝደሊ። ኣነ ባዕለይ ክንደይ ናይ ቅድም ናይ ኣቦታትና፣ ናይ ኣዴታትና ዘይፈልጦ ታሪኽ ፈሊጠ። ካብዚ ክበሃል ዝወዓለ እውን ገለ ንደቂ ኣንስትዮ ዝምልከት ንገብሮ ጉድለታት፣ ገለ እውን ንደቂ ተባዕትዮ ኣሎ እሞ፣ ካብኡ ነናትና ክንወስድ፣ ካብኡ ተረዲእና ኸኣ እቲ ውጽኢት ክሳራ ናይ ኣቆልዑት በይኖም ምዕባዮም ተረዲእና፣ ንሕጂ ዝመጽእ ዘሎ ክንሓስበሉ። ምኽንያቱ ሓዳርሲ፣ እንድሕር ነቶም ደቅና ደይ ሓሲብና፣ እንድሕር ንሓደ ነገር ተጸሚምና ሓሊፍና፣ እቲ ድመጽእ ደሎ ብርሃን፣ እቲ ድመጽእ ደሎ መኽሰብ ደይ ርኢና፣ ቀልጢፍና ኣይንሰርሓሉን ኢና። እንተ ሰሪሕናሉ፣ እንተ ተጸቒጥና፣ እንተ ክንፈትሖ ፈቲና ግን ኣብ መጨረሻ ከምቲ ዝበለቶ ኣደይ ኣብረት፣ ደምሲ፣ ደም ስንስ፣ ደም ስንስ ካብ ጡፍ ትብሎስ ትውሕጦ በዝሕ። ሕጂ እዚ በሃህላ እዝስ ብዙሕ ጸገማትን ብዙሕ ውሒጥካን ኢኻ ኣብ ዓወት ትበጽሕ ኢላትና እሞ ካብ ነብሰይ ጀሚረ ካብዚ ክንመሃር ተስፋ ይገብር። ኣሜን። ሕቶታት ንዓ ትሓትዋ ተለኩም ዋላ ካልእ ሓሳባት ተሊኩም ከኣ ምስኣ ኮይና ንኽንምልሶ ድሉዋት ኢና። በዚ ናይ ሎም መዓልቲ ቃለ መሕትትና ንውድእ። የቐንየለይ።